ሰላም ክቡራት ተኸታተልቲ ቻናልና ሎማዓንቲ ድማ ካብ ፋይል ማኔጅመንት ዩዚንግ ሲኤምዲ ፕሮምፕት ወይም ኮማንድ ፕሮምፕት ወፂና ድማ ብዛዕባ ሲስተም ናቪጌሽን እና ሲስተም ኣድሚኒስትሬሽን ዩዚንግ ዲ ኮማንድ ፕሮምፕት ክንኣቲ ኢና። ስለዚ ንእሽተይ ኣድቫንስድ ዝኾነ ነገራት እናረኣና ኢና ንኸድሕር ሕዚ ዘሎ ነገራት። ስለዚ ኩላትኩም ተኸታተሉና። ሓደሽቲ ትኾንኩም እዚ ቻናል ፕሊዝ ሰብስክራይብ ብምግባር ኣባላት እዚ ቤተሰብ ክኾኑ። እዚ ቪድዮ እዚ ንኻሊእ ንኽባፅሕ እውን ፕሊዝ ሼር ሰብስክራይብ ብምግባር ኩላትኩም ናይ በኩልኩም ዝኾነ ኣስተዋፅኦ ግበሩ። ስለዚ ኣብዚኣ ክሊር ስክሪን ክብል እሞ ሲስተም ናቪጌሽን ዝበሃል መጀመርያ እንታይ እዩ? ሲስተምና ኣብቲ ዘለናዮ ፎልደር ኮይንና ከመይ ጌርና ንድሕሪት ንምለስ፣ ከመይ ጌርና ንቅድሚት ንኸይድ፣ ከመይ ጌርና ከዓ ካብ ዳይሬክትሪ ናብ ዳይሬክትሪ ንሰጋገር ወይ ከዓ ከመይ ጌርና ዳይሬክትሊ ብሓደ ግዜ ንቅድሚት ንመፅእ ዝብል ኢና ክንርኢ። ስለዚ መጀመርያ እውን ገሊፀልኩም ነይረ ሲዲ ማለት እንታይ ማለት እዩ? ቼንጅ ዳይሬክትሪ ማለት እዩ። ስለዚ ሲዲ ቼንጅ ዳይሬክትሪ እንድሕር ኮይኑ ሲዲ ዶት ስፔስ ኢልና ዶት ማለት ሓደ ዳይሬክትሪ ንቅድሚት ምፀለይ ማለት እዩ። ሲዲ እና ዶት ማለት ሓደ ዳይሬክትሪ ንቅድሚት ምፀለይ ማለት እዩ። ስለዚ እዚኣ ከምዚኣ ተገይረያ ካብ ባህጊ ወፂና ናብቲ ሩት ዳይሬክትሪ ኤችፒ ዝብል ንኣቱ ኣለና። ሕዚ ኣብ ኤችፒ ኮይንና እንደገና ናብ ካሊእ ክንከይድ ተኮይንና ከዓ እንታይ ክንገብር ንኽእል ኣብዚ ሓደ ዝኾነ ፓዝ እሞ ንምረፅ ኣብዚ ንኣብነት ኣብዚ ሓደ ፓዝ ክንመርፅ ከለና እዚ ፓዝ እዚ ዝድ ኣለና። ስለዚ ዳይሬክትሪ ናብ ክንኣትወላ ተደሊና ከዓ እንታይ ኢና ንገብር? ኣብዚኣ ሲዲ ንብል እሞ እታ ፓዝ ብምሉእ ኣብዚ ንፅሕፋ ማለት እዩ። ስለዚ ናብዚ ክንፅሕፋ ከለና ናፍታ ዴዋን ትብል ተመሊሳና ኣብዚ ማለት እዩ። ስለዚ ሲዲ ኢልና ስፔስ ኢልና ሙሉእ ፓዝ ተይብናዮ ናብቲ ፓዝ እሱ እዩ ዝምልሰና። እቲ ሳልሳይ እንደገና ኣብዚ ኮይንና ከዓ ሲዲ ኢልና ካብኡ ዛብዝኒ ኣረው እንድሕር ነኺእናያ ማለት እዩ። እዚኣ ኣረው እንድሕር ነኺእናያ ናብ መጀመርያ ናብሲ ናብ ባዕሉ የእትወና ማለት እዩ። ናብሲ ኩሎም ፎልደራት ሓዲጉ ናብ ድራይቭ ይወስደና ማለት እዩ። ስለዚ እዚ ከዓ ናብ ድራይቭ ዝወስደና እዩ ዝኸውን ዘሎ። ካሊእ ከዓ ኣብዚ ከዓ ተወሳኺ ድራይቭ የብለይን እምበር እዚኣ ኮለን እንድሕር ጌርና ዲ ኢልና ከምዚኣ ኮለን እንድሕር ጌርናያ ሲና ዲ ፓርቲሽን ተሃሊና ወይ ከዓ ፍልሽ ተሃሊና ከዓ ኤፍ ኢልና ወይ እቲ ፍልሽ ዝበና እቲ ኦፕሬቲንግ ሲስተም ዘና ኔም ናይቲ ድራይቭ ተጠቒምና ኮለን እንድሕር ኢልና ከዓ ድራይቭ መቐየሪ ዝኸውን። ስለዚ እዚኣ ኢንተር ክብላ ከለኹ ዘ ሲስተም ካን ዲፋይን ዘ ድራይቭ ስፔሲፋይድ ይብለንሉ ዲ ዝበሃል ስለዘይብለ ኣነ እዚ ፒሲ ዘለዮ ሓንቲ ፓርቲሽን ስለ ዘላትኒ እያ እምበር እታ ድራይቭ እሳ ኔማ ፅሒፍና ኮለን እንድሕር ጌርናዮ ናብኡ እዩ ዝኸደልና ማለት እዩ። ስለዚ ካሊእ ከዓ ከምቲ ኣንተው ዝገለፅክልኩም ትሪ እውን ኣብዚ ኮንና ክንሪኦ ንኽእል ኢና። ትሪ ከዓ ንምንታይ እዩ ዝጠቕመና? ዲስፕሌይ ዝገበረልና እንታይ እዩ? ዳይሬክትሪ ስትራክቸር ኣዝ ኤ ትሪ እዩ ዲስፕሌይ ዝገበረልና። ስለዚ ኣብዚ ትሪ ኢልና ፅሒፍና ስፔስ ኤፍ እንድሕር ኢልናዮ ኩሎም ዳይሬክትሪታት ኣብ ሲ ዝርከቡ ፋይላት ብምልኦም ዲስፕሌይ ይገብረልና ማለት እዩ። ስለዚ ክቡራት ተኸታተልቲ ቻናልና ሎማዓንቲ ስለ ሲስተም ናቪጌሽን ዝረኣናዮ ነዚ ይመስል ነይሩ። ሕዚ ድማ ብዛዕባ ሲስተም ኣድሚኒስትሬሽን ከመይ ጌርና ኢና ኣብ ዩዚንግ ሲኤምዲ ንጥቀም ንኽእል ዝብል ከዓ ክንርኢ ኢና። ሲስተም ኣድሚኒስትሬሽን ማለት ናይቲ ሲስተም ምሕደራ ኮይኑ ኣብኡ ዘለዎ ኣካውንትታት ኣካውንት ክንውስኽ፣ ኣካውንት ክነጥፋእ፣ ኣካውንት ኣብ ኣድሚኒስትሬተር ንኽነአቲ መን ኣካውንትታት እኒአው ዝብል ሊስት ዘርእየና ድማ ናይ ሲስተም ኣድሚኒስትሬሽን ፓርት ኦፍ ሲኤምዲ ዝኸውን ዘሎ። ስለዚ ሊስት ኦፍ ዩዘርስ ሕዚ ክንርኢ ተኮይንና ኣብ እዛ ፒሲ እዚኣ ዘለው እንታይ ኢልና ኢና ክንፅሕፍ ንኽእል? ኮማንድ ኔት ዩዘር ኢልና ኢንተር እንተኢልናዮ ኣብዚ ዘለው ሓደ ጥራሕ ኣካውንት ዘለኒ እቲ ኣካውንት እሱ እውን ኣድሚኒስትሬተር እዩ ኤችፒ እዩ ዝብል ኣለኒ። ካሊእ ከዓ ክሬት ክገብር እንድሕር ኮይኑ ከዓ እንታይ ክገብር ኣለኒ? ስለዚ ኣብዚ ሲኤምዲ ለሞ ክፅሕፍ ካብኡ ራንኣስ ኣድሚኒስትሬተር ምክንያቱም ኣድሚኒስትሬተር እዩ ክሬት ክገብር ዝኽእል ኣካውንት ዩዘር ኮይኑ ዩዘር ክሬት ከይገብር ይኽእል እዩ። ሶ ኣብዚ ኮይንና እንታይ ክንገብር ኣለና? ኔት ዩዘር እሺ ካብኡ ኔት ዩዘር ኢለ ካብኡ ሌትስ ሴይ ስቱደንት ካብኡ ፓስዋርዱ እንደገና 1 2 3 4 5 ደን ኣድ ኩሎ ማለት እዩ። ስለዚ እዚ ዘ ኮማንድ ኮምፕሊትድ ሳክሰስፉል ኣንተ ኣድሚኒስትሬተር ስለ ዘይኮንኩ እየ ሕዚ ግን ራንኣስ ኣድሚኒስትሬተር ከም ኣድሚኒስትሬተር ራን ገበረለይ ስለ ዝበልክዎ ክልተ ክሬት ገይርለኒ ክሬት ገይርለይ ዝገበረለ ብምንታይ ክፈልጥ ዝኽእል? ልክዕ ዩዘራት ሊስት መግበርቲ ዓይነት ኮማንድ ኢና ንጥቀም። እዚ ኔት ዩዘር ኢለ ኣብዚ እንትን ክገብር ከለኹ
ኤችፒ አድሚኒስትሬተር ኣለና ስቱደንት እንደገና ዲፎልት አካውንት ኣለና ማለት እዩ ስለዚ ስቱደንት እውን ከም አድሚኒስትሬተር እንድሕር ክሓስበለይ ደልየ ምክንያቱም ስቱደንት አካውንት እውን ከም አድሚኒስትሬተር ኣስዩም ይግበረለይ ክብሎ ተደልየ እንታይ ክገብር ኣለኒ እዚ ከዓ ኔት ኢለ ኔት ካብኡ ሎካል ግሩፕ እየ ዝብሎ ማለት እዩ ሎካል ግሩፕ ኢለ ሎካል ግሩፕ ይብለሎ ካብቶም ሎካል ግሩፓት ዘለዉ ሲ ናይ አድሚኒስትሬተር አድሚኒስትሬተር ኢለ ፅሒፈ ኣለኹ አድሚኒስትሬተርስ ምክንያቱም ብዙሓት እዮም እቶም አድሚናት ክኾኑ ዝኽእሉ ንኣቶም መን ኣድ ገበረለይ ክብሎ ስቱደንት ማለት እዩ ስለዚ ስፔስ ኢለ ስቱደንት ካብኡ ኣድ ክብሎ ከለኹ እዚ እንታይ ይገብረለይ ኣሎ አድሚኒስትሬተር ሕዚ አድሚኒስትሬተር ኣብ ክገብረለይ ገይረዮ ኣለኹ ማለት እዩ ስለዚ አድሚኒስትሬተር ኣድ ምግባርን ዘይምግባርን ቼክ ንምግባር እንታይ እየ ክገብር ዝኽእል እዚ ኔት ዩዘር እንድሕሪናዮ እንታይ ነሎ አድሚኒስትሬተር እንታይ ነሎ ስቱደንት አድሚኒስትሬተርስ ሎካል ግሩፕ አድሚኒስትሬተርስ ኦኬ ገይርለይ ኣሎ ማለት እዩ ስለዚ ኣብዚ ምስ ገበረለይ እዚ ሞ ክሊር ክገብሮ ኣብዚ ምስ ገበረለይ እንታይ ዝብል ካሊእ ኣሎ እዚ ካሊእ እንታይ ከዓ ክንርኢ ንኽእል ኢና ስለዚ ኣካውንትና ከም አድሚኒስትሬተር ኣድ ጌርና እኒኦ ሪሙቭ ክንገብሮ ተደሊና ኸ እንታይ ክንገብር ንኽእል ማለት እዩ ሪሙቭ ክንገብሮ እንድሕር ደሊና ከዓ እንታይ ክንገብር ንኽእል ኣብዚ ኔት ኢልና ሎካል ግሩፕ ኢልና አድሚኒስትሬተርስ ካብኡ እታ ስቱደንት ኢለ ፅሒፈ ሪሙቭ ክገብሮ ይኽእል እየ እቲ ኣካውንት እሱ ማለት እዩ ሪሙቭ ካብቲ ግሩፕ እሱ ክገብሮ ይኽእል እየ ካሊእ እንደገና ኣብዚ ፓወር ሕዚ ፓወር ኮንትሮል እንደገና ዩዚንግ ሲኤምዲ ኮምፒውተርና ባዕልና ክነጥፍዎ ንኽእል ኢና ማለት እዩ ስለዚ ኮምፒውተርና ባዕልና ንምጥፋእ እንደገና እንታይ ክንገብር ኣለና እዚ መጀመርያ ሸትዳውን ንብሎ እዚ ማለት እዩ ሸትዳውን ንብሎ እሞ ሸትዳውን ኢልና ፅሒፍና ካብኡ ስፔስ ኢልና ኤስ ስፔስ ኢልና ቲ ካብኡ ዜሮ እንድሕር ፅሒፍና እዚ ኢንተር እንተኢልናዮ ኮምፕሊትሊ ፓወርና ስዊች ኦፍ ይገብረልና ናይ ኮምፒውተርና ማለት እዩ ሪስታርት ንምግባር እንደገና እንታይ ኢና ንብሎ እዚ እዚ ሕዚ ኢንተር እንተኢለዮ ኮምፒውተር ከጥፍአለይ እዩ ስለዚ ክጠፍእ ስለ ዘይደልዮ ንግዜኡ ክሰርሕ ስለ ዝደለኹ እንታይ ክገብሮ ኣለዎ እዚ ሸትዳውን ደሞ ኢሎ እዚ ሸት ዳውን ኢልና እንታይ ክንገብር ንኽእል እዚ ዓይኒ ሸትዳውን ኣብዚ ሸትዳውን ኢለ እዚ ካብኡ ስፔስ ኢለ ስላሽ ሪስታርት ስላሽ ቲ ዜሮ ተገይረ እዚ ኮማንድ እዚ እንደገና ንምንታይ ይጠቕመኒ ንሪስታርት ምግባር ይጠቕመኒ ማለት እዩ ኮምፒውተረይ ንሪስታርት ምግባር ይጠቕመኒ ማለት እዩ ስለዚ ሲስተመይ ወይም ኮምፒውተረይ ከመይ ገይረ ኣድሚን ይገብሮ ኣለኹ ብሲኤምዲ ተኸታተሉኒ ምክንያቱም ክሊክ ገይረ ተርንኦፍ ገለ ካብ ዝገብር ብሓንቲ ኮማንድ እዚኣ ፅሒፈ ጥራሕ ተርንኦፍ ክትገብረለይ ትኽእል ምክንያቱም ኣብ ሓደ ሓደ ኮምፒውተር ብጣዕሚ ቢዚ ኮና ሞ ንስዊች ኦፍ እውን ይችገር ማለት እዩ ስለዚ ኮማንድ ላይን ኣቲና ከምዚ ጌርና ስዊች ኦፍ ክንገብሮ ንኽእል ኢና ሎጎ ኦፍ ንምግባር እንደገና ሎጎ ኦፍ ንምግባር እውን እንታይ ክንገብር ንኽእል ኢና እዚኣ ኤል ክንገብራ ንኽእል ኢና እዚኣ ኤል ተገይርና ኢኻ ንሎጎ ኦፍ ትኾነና ኣላ ማለት እዩ ደቂቃታት ቆፂርና ድሕሪ ክንዲዚ ደቂቃ ኣጥፍአለይ ንምባል ትኽእልና ከዓ ልትሕዘ እዚ ሸትዳውን እዚ ኤስ ኢልና ኣብዚ ኣይሚን ኤስ ኢልና ኣብዚ ካብኡ ስላሽ ኢልና ካብኡ ቲ ካብኡ እንደገና ስላሽ ኢልና እታ ብሰከንድ ካውንት ዝገብር ስለዚ 60 ሰከንድ ኢለ እዚ ካብኡ እንታይ ክብሎ ይኽእል ኣብዚ 60 ሰከንድ ምስ በልኩ እዚ ሲ እንድሕር ኢለ እዚ ድሕሪ 60 ሰከንድ ኦር ኣፍተር 1 ሚኒት ሸትዳውን ክገብረልና ይኽእል ማለት እዩ ቀፂሉ ድማ ሕዚ ንሪኦ ድማ ብዛዕባ ታስክ ሊስት እውን ከመይ ጌርና ታስክ ኪል ክንገብር ከም ዝኽእል ሕዚ ኣብ ግራፊካል ዩዘር ኢንተርፌስ ዝለናዮ ኣብ ታስክ ማናጀር ኬድና ኣፕሊኬሽናት ስቶፕ ክንገብር ንኽእል ኢና ወረ ስለዚ ልክዕ ከምኡ ንሕና ብኮማንድ ፕሮምፕት ንጥቀመሉ ታስክ ሊስት ከመይ ጌርና ኢና ታስክ ከመይ ጌርና ኢና ኪል ክንገብር ንኽእል ዝብል ከዓ ኣብዚ መጀመርያ ክንደይ ታስክታት ሊስት ከም ዘለዉ እዚ ታስክታት ዝስርሑ ዘለዉ ብፕሮሰሰር ክንደይ ፕሮሰስ ከም ዝኾኑ ኣለዉ ንምፍላጥ መጀመርያ ታስክ ሊስት ኢልና ንፅሕፍ እዚ ታስክ ሊስት ኢልና ክንፅሕፍ ከለና ብምሉኦም ታስክታት ከምዚ ኢሎም ዲስፕሌይ ኮይኖም ይረአዩና ስለዚ እዚ መጀመርያ መከግዕ ክዕብዮ ስለዚ ኣብዚ እንታይ እንታይ ንኒአና
ኣብዚ ሕዚ ኢሜጅ ኔም እኒአና ወይም ደግሞ ኣፕሊኬሽን ኔም እኒአና ኣብዚ ፕሮሰስ ኣይዲ እኒአውና ካብኡ እንደገና ኣብዚ ሴሽናት እኒአውና ስለዚ ካብዚኣቶም ንኣብነት ነንሕድሕዶም ኣብዚ ዘለው ታስክታት ሊስት ዝኾኑ እዮም ስለዚ ካብዚኣቶም ኪል ክንገብር ተደሊና ከዓ እንታይ ክንፅሕፍ ንኽእል ኣብዚ ታስክ ካብኡ ኪል ንፅሕፍ ማለት እዩ ታስክ ኪል ኢልና ንፅሕፍ እሞ ካብኡ ስፔስ ኢልና ስላሽ ኢልና ናይቲ ፕሮምፕት ኮይኑ ክሮም ኢልና ንፅሕፍ ካሊእ ማለተይ ኣብዚ ረን ዝኾኑ ስለ ዘይፈለጥክዎም እዮም ድንትን ስለ ዘምፀው ብኣፕሊኬሽን እዩ ምንም ኣፕሊኬሽን ስለ ዘይጥቀም ዘለኹ እየ ግን ክሎዝ ምግባር እንተኮይድና እንታይ ኢና ክንጥቀም ንኽእል ኣብዚ እስቲ ክሮም ኢለ ክምክሮ እሞ ክሮም ሆስት ይኮነን ቢ ኦኬ ክሮም ሆስት ተዘይኮይኑ ባዕሉ ታስክ ኣብዚ ዘለዉ ኣፕሊኬሽናት እዚኦም ክሎዝ ክንገብሮም ንኽእል ኢና ከምዚ ማለት እዩ ስለዚ ከምዚ ጌርና ክሎዝ ጌርና ሓደ ታስክ ክሎዝ ገይረ እኒኦ እዚ ግን ክሎዝ ኣይትገብሮን ይብለኒ ኣሎ ምክንያቱም ናይቲ ሲስተም ናይ ባዕሉ ፕሮሰስ እዩ ኤኒዌይ ግን ከምቲ ኣብ ግራፊካል ዩዘር ኢንተርፌስ ኣቲና ኪል ክንገብር ታስክ ማናጀር ኣቲና ኢንድ ታስክ ዝንብሎ ነበርና ልክዕ ከምኡ ኣብ ኮማንድ ፕሮምፕት እውን ከምዚ ጌርና ክንጥቀም ንኽእል ኢና ባርከስ ክቡራት ተኸታተልትና ሎማዓንቲ ዝበልናዮ ብዛዕባ ሲስተም ናቪጌሽን እና ሲስተም ኣድሚኒስትሬሽን ዩዚንግ ኮማንድ ፕሮምፕት ዝብል ነዚ ዝመስል እዩ ዝነይሩ ዝቕፅል ዘሎ ድማ ብዛዕባ ናይ ኔትወርክ ትራብልሹቲንግ ኢን ሲኤምዲ ክንርኢ ኢና ከመይ ጌርና ኔትወርክ ትራብልሹት ከም ንገብር ክንርኢ ኢና ብደንቢ ስለዚ እስካዕ ሽዑ ድማ ነዚ ቻናል እዚ ሓደሽቲ ዝኾንኩም ፕሊዝ ሰብስክራይብ ግበሩ እዚ ቪድዮ እዚ ንካሊእ ንክባፅሕ እውን ላይክ እና ሼር ግበሩ እስካዕ ዝቕፅል ፕሮግራም እስካዕ ንራኸብ ድማ ድሓን ኩኑ ይቐኒለይ